ቋንቋታት ሰብን መልአኽትን እንተ ዝዛረብ ግና ፍቕሪ እንተ ዘይህልወኒ ከም ዝድህር ኣስራዚ ወይ ጭልጭል ከም ዝብል ጸላጽል ምኾንኩ ውህበት ትንቢት እንተ ዝህልወኒ ኩሉ ምስጢራትን ኩሉ ፍልጠትን እንተ ዝፈልጥ እምባታት ክሳብ ዘግዕዝ ከዓ ኩሉ እምነት እንተ ዝህልወኒ ግና ፍቕሪ እንተ ዘይህልወኒ ኮንቱ ምኾንኩ ነይረ። ኩሉ ገንዘበይ ከዓ ንድኻታት እንተ ዝዕድል ሰብነተይ ንምንዳድ ኣሕሊፈ እንተ ዝህብ ግና ፍቕሪ እንተ ዘይህልወኒ ሓንቲ እኳ ኣይጠቕመንን እዩ። ፍቕሪ ዓቃል እያ፣ ፍቕሪ ለዋህ እያ፣ ፍቕሪ ኣይትቀንእን እያ፣ ፍቕሪ ኣይትጀሃርን እያ፣ ኣይትዕበን እያ፣ ፍቕሪ ስዲ ኣይኮነትን፣ ንዓይ ጣዕመኒ ብዝብል ኣይትምራሕን እያ፣ ፍቕሪ ኣይትቅጣዕን ኣይትቅየምን እያ፣ ብሓቂ ትሕጎስ እምበር ብዓመፅ ባህ ኣይብላን፣ ፍቕሪ ንኹሉ ትጸውር፣ ንኹሉ ተኣምን፣ ብኹሉ ድማ ተስፋ ትገብር፣ ንኹሉ ትዕገስ። ትንቢት እንተሎ ንሱ ክሰዓር እዩ፣ ምዝራብ ቋንቋታት እንተሎ ንሱ ክውዳእ እዩ፣ ፍልጠት እንተሎውን ንሱ ክሰዓር እዩ፣ ፍቕሪ ግና ኮቶ ኣይተቋርጽን እያ።